ትርኢትኪ፣ ባይታዊ ርኩብ ትርኢትኪ፣ መንእሰያትኪ። መንእሰያት ሓበንያን፣ መንእሰያት ሓበንያን፣ መንእሰያት ሓበንያን፣ መንእሰያት ሓበንያን። ከም ተማሃራይ ኣብ ጉዕዞ ህይወትካ ብሉጽን ውጽኢታውን ኮንካ ክትወጽእ ብመንገዲ እቲ እትቐስሞ ዘለኻ ፍልጠትን ልዕሊ ኩሉ ኸኣ ኣብ ትምህርቲ ቅሩብነትካ ምስ እተረጋግጽን እትኸፍሎ ዋጋን እዩ ዝልካዕ። ከም መርኣያ ናይዚ እምበኣር ካብ ስድረአን ተፈልየን ክልተ ኣሓት ዝገብርኦ ዘለዋ ጻዕርታት ኣብ ጉዕዞ ትምህርተን ዝኸፍልኦ ዘለዋ ዋጋን እንታይ ከም ዝመስልን ጋዜጠኛ ኣርሴማ ሙሉጌታ ቀሪባትላ ናብኡ ከብለኩም። ትምህርቲ ሓደ ካብ መንገዲ ፍልጠት እዩ። ስለ ዝኾነ ድማ ዕድመን ኩነታት መነባብሮ ህይወትን ከይፈለየ ወትሩ ጎኒ ጎኒ ወዲ ሰብ ይጓዓዝ። ዘመን ብዘመን እንክትካእ ኣገዳስነቱ እናዓዘዘ ብምምጽኡ ኣብዚ እዋን ትምህርቲ ምስቶም ንኽንነብር ዘድልዩ ኣገደስቲ ረቋሒታት እንተመደብናዮ እውን ምግናን ኣይከውንን። እዚ ርድኢት ኩሉ ሰብ ብማዕረ ዝቕበሎ እኳ እንተኾነ ምስ ብዝሒ እቶም ኣብ ግብሪ ዘውዕልዎ ግን ዝዳረግ ኣይኮነን። ምኽንያቱ ንብሉጽ ነገር ክትረክብ ብሉጽ ነገር ክትከፍል ስለ ዘለካ። ግዜ፣ ምስ መሳቱ እትዘናግዓሉ ግዜ፣ ከተተግብሮም እትህንጠ ንጥፈታት ኮታ በብሸነኻቱ ይዕበ ይንኣስ ዋጋ ዝኽፈሎም እዩ። እሞ ንሎሚ ምስዚ ኣልዒልናዮ ዘለና ኣርእስቲ ዘሳንያ ክልተ ናይ ትምህርቲ መሓዙት ዝኾና ኣሕዋት እንተላለናኩም ከ? ትምህርቲ ናይ ብሓቂ ከምዚ ናትካ ቤዝ መሰረት ከም የማናይትካ፣ ብዘይ የማናይትክ ዝኾነ ነገር ክትሰርሕ ኣይትኽእልን። ጃስት ከምኡ እዩ ትምህርቲ ንዓኻ። ካልኣይ ካብ ብዘይ ትምህርቲ ከዓ እሞ ናቲንግ ወላ ሓንቲ ነገር ክትገብር ኣይትኽእልን ኢኻ። ናብ ዝኸድካዮ ክትብል ኣይትኽእል፣ ክትዕወት ኣይትኽእልን ኢኻ። ዝኾነ ነገር ቻለንጅ ዝገብረካ ኣብ ሕጂ ወላ ኣብ ትምህርቲ ዘይተምሃረስ ዝኾነ ነገር ብድሆ መፂዎ፣ ወይ ከዓ ኦብስታክል መፂዎ ቻለንጅ ክገብር ኣይክእልን እዩ። ከመይ ተልክኒ ንኣብነት ሕጂ ስዋ እዝስ ንኣብነት ሕጂ ሓደ ሰብ ተጨኒቑሲ ውይ እዝስ ኣይዋፃእን ገለ ኢሉስ ናብ ገለ ክእንፍት ኣይክእልን እዩ። ዋ እዛ ትምህርቲ ገሊኦም ኣለዉ ሕጂ ትምህርቲ ጭንቀት ብሉ። ትምህርቲ ጭንቀት ኣይኮነን። ኣብ ኣእምሮኻ ዝሓሰብካዮ ገለ ነገር ኣሎ ምስ ትምህርቲ ዘይከይድ እምበር ትምህርትስ ትርኢ ንዓኻ መሰረትካ በቃ ኣብ ህይወትካ ሲ ክኾን ዘለዎ ማለት እዩ። ከምዚ ንኣብነት ብዘይ መግቢ ህይወት፣ ሰብስ ብዘይ መግቢ፣ ብዘይ ማይ፣ ብዘይ ኤር ክነብር ኣይክእልን። ጃስት ከምኡ እዩ ከዓ ትምህርቲ ንዓኻ። ሰናይትን ሃገርን ይበሃላ። ኣብ ዞባ ጋሽ ባርካ ኣንቶረ ኣብ ዝተባህለ ዓዲ ተወሊደን። ወላዲኤን ኣቶ ገረብርሃን ንስድርኡ ብማሕረስን ጉስነትን ዝኣለ ኮይኑ ወትሩ ኣብ ውሽጡ ዘሕምሞ ባህጊ ግን ኣለዎ። ክቱር ባህጊ ትምህርቲ። እቲ ንሱ ዘይረኸቦ ዕድል ትምህርቲ ድማ ኣብ በኹሪ ጓሉ ሰናይትን ምንኣሳ ሃገርን ክሪኦ ሃረር ብምባል ካብ ትምህርቲ ዝጀመረሉ እዋን ኣትሒዙ ፍሉይ ድሌት ከም ዝህልወን ገይሩ እዩ ኮስኪስወን። ናይ መባእታ ደረጃ ኣብ ቤት ትምህርቲ ማሕከላይ ብዓወት ድሕሪ ምዝዛመን ሰናይት ኣብ ኣስመራ ዝቕመጥ ኣኮኣ ብዝነበራ መንፈዓት ተደሪኹ ብቐረባ እናተኸታተለ ዝበለጸት ተምሃሪት ክትከውን ብምባል ካብ ስድራኣ ወሲዱ ኣብ ማእከላይ ደረጃ ቤት ትምህርቲ ናጽነት ኣመዝገባ። ጸኒሓ እውን ቅልጡፍ ለውጥታት ሓብታ ዝረኣየት ሃገር ናብ ኣስመራ ሰዓበታ። ምስቲ ናታ ቸንጅ ከዓ ግድን ምስኣ ክስዕብ ኣለኒ፣ ስለ ዝበልኩ እንደገና ከዓ በቲ ድሌት ናይ ባባ ከዓ ናይ ግድን ምስኣ ስዒበ፣ እቲ ናይ ሓፈሻዊ እቲ ባክግራውንድ ናይ ትምህርቲ ክንረክብ ናብዛ ዓዲ መፅእ ማለት እዩ። ሰናይትን ሃገርን ነቲ ብምሉእ ልበን ዝደልየኦ ዕድል ትምህርቲ ብዝበለጸ ስለ ዝረኸብኦ ደረጃ ፍልጠተን ንኸኻዕብታ ዝያዳ ክጽዕራየን ተራእየን። ዋላ እኳ ኣብ ፈለማ ካብ ስድረአንን ማሙቕ ቤተንን ምፍላየን ከቢድ እውን እንተነበረ፣ ኣብ ኣእምሮአን ዝሰረጸ ሰናይ ሕልሚ ወላዲአን ግን ኣብ ዕላመአን ንኽጸንዓ ድርዒ ኮይንወን እዩ። ኣይክእላን እየ ምባል ዘይብርሀን ነገር እዩ። ጽዒረን ዓስበን ከም ዘይስእና እዩ እምነተን። እቲ መጀመርያ ብጣዕሚ ናይ ብሓቂ ከምዚ ታፍ ኮይኑ ንኩሉ ነገር ስፔሻሊ እቲ ናይ ሶሻል ኣብዚ ከባቢ ኣካይዳይ ምስኦም ከመይ ኢለ ሲሚላሪቲ ክህልወን ዝኽእል በቃ ከመይ ኢለ ነዚ ትምህርቲ ብትምህርትስ ማዕረኦም ክኸውን ኢለ ብጣዕሚ እየ ስትረስ ኮይኑ ነይሩ። ግን፣ ትምህርቲ ኣኮ ይሕግዘኒ ነይሩ። ናይ ብሓቂ እየ ትምህርቲ ብጣዕሚ እየ ዘመስግኖ ናብኮይ ማለት እዩ። ምስቲ ዝገብረለይ ነበረ ትምህርቲ ኣነ እውን ኣይሓመቅኩን። ሕጂ ኣብ ሻድሻይ ክፍልስ ብጣዕሚ እየ በቃ ዋላ እቲ መምሃራንስ ይግረሙለይ ነይሮም። ንኣብነት ሕጂስ ኣስቲም ንኣብነት ሂስትሪ፣ ኣይ ሚን ጂኦግራፊ እዚኣ ሶሻል ስታዲ እንዳተምሃርና ከለናስ ሂስትሪ፣ what is history ኢላ ሓቲትንስ፣ history is the record of what happened in the past ኢለ እየ ዝምፀሉ ነይረ። ሕጂ እቶም መምሃራን፣ እቲ መምህር ይገረም ነይሩ። በቃ ለውጢ ከም ዘምፅእ ብጣዕሚ ይኣምነለይ ነይሩ። እቶም ተምሃሮ ይስሕቑ ገለ ኣይተገደስኩሎም ነይረ ኣነ። ለውጢ ከም ዘምፅእ ግን ኣሚነ ብጣዕሚ፣ እቲ መምህር እውን ኣይድህለን ነይሩ። ከምዚ በቃ ምሳይ ይሕግዘኒ ነይሩ። በቃ ጎኒ ጎኒ ይኸይድ ነይሩ። ኣብቲ ሰከንድ ሰሚስተር ደሓን ዝኾንኩ ውፅኢት እውን እንዳተቐየረ እንዳተቐየረ ፅቡቕ መፂኡ ማለት እዩ። ሽዑ በቃ ዋይ ሰናይሲ እዚ ኩሉ እኮ እንተሓገዘክስ በቃ እዚ ኩሉ ነገርሲ ብልጫ ከይወሰድክስ ገለገለ ብሉኒ። ኣለኒ ደሓን እየ። ሽዑ ሓድሽኒ እምበር ሕጂ ግን ግሬድ 7 ጥራይ ረኣዩኒ ገለ ኢለ ተመኪሐ ተዛሪበ ማለት እዩ። ክረምቲ ኣብ ዘከሪመ እንዳጽናዕኹ እንዳበልኩ ሽዑ ካብ ሻብዓይ ክፍሊ ናይ ዩኒት ጀሚረ ማለት እዩ። በቃ እንትዑ ተገሪመ እውን እቲ እንግሊሽ እውን ብጣዕሚ ምስኡ እንዳበልኩ ወላ ላንጉጅ እውን ከማዕብል ጀሚረ። በቃ ኣብ ግሬድ 7 እየ ኣክቹዋል ላንጉጅ ክዛረብ ጀሚረ። ከመይ ኢልኪ በቃ ካብ ባዶ ተበጊስካ ከምዚ ይመጽእ ገለ ኢሎምሲ ዋላ እቶም ምሁራን ይገረሙ ነይሮም። በቃ ኣብነት ይኾኑ በቃ። እቲ ኮላ እቲ ኮንፊደንስ ፕረዘንቴሽን ገለ ክገብር ከለኹስ ኣብ ከክላስ ወሲዶምስ ኣብነት ገለ ይገብሩ ነይሮም። ብጣዕሚ እየ እቲ ተገዳስነት እቲ ድልየት ከምዚ ኢለስ ዋእ ንትምህርቲ ዕላማ ካብ ክንደይ ቦታ መፅየስ ወላ ሓንቲ ለውጢ ዘይብለ ደኣ ምንታይ ደኣ ገለ ኢለ ሽዑ ባዕለይ እንታይ ዝበሃል ገይረ በቃ ብጣዕሚ ፅቡቕ ካብ መስገን ኣምላኽ ቀፂለ እየ ትምህርቲ። ኣቶ ኣሚነ እውን ኣብ ደቂ ሓፍቱ ብዝሪኦ ዝነበረ ዕዉት ኣካይዳ ኣዝዩ ዕጉብ ብምንባሩ ክንዲ ኩሉ ኮይኑ ኣሳሊወን እዩ። ሰናይት ፍልይቲ ሰብ እያ እየ ዝብል ኣነ። ምኽንያቱ ፍልይቲ ሰብ ክብለካ ከለኹ ኣብ ትምህርቲ ክንዛረብ ከለና ማለት እዩ። ትምህርቲ ንዓ ሰናይት ህይወታ እዩ በቃ። እንተ ሓንቲ ወይ ትብሎ ዝነበረት ማለት እዩ። ወላ ኣነ ይግረም ነይረ። ኣነ ደቀይ ኣለውኒ። ኣጋጣሚ እሳ ሻሻይ ክፍሊ ከላስ ንዓይ ጓለይ ሓምሻይ ክፍሊ ነይረ። ሕጂ ቀይሕ ባሕሪ ኣላ ተምሃሪት ማለት እዩ። 10 ኣላ ማለት እዩ። ሕጂ እሳቶም ደቀይ ቁሩብ ሰረት ብሰረት ስለ ዝመፁ ዝነበሩ እሳስ እንግሊሽ ናይ እንግሊሽ ቁሩብ ገለ ከምዚ ምሻሎ ገለ ብልፅ ትብላ ነይራ ዋላ ትሕቲኣ ከላ ማለት እዩ። ኣይትኽእሎን እያ ነዚ ኣይትኽእሎን እያ ኢላ ጥራይ ኣይኮነትን ከይዳቶ ግን ክኽእሎ ኣለኒ ኢላ ስለ ዝኸደት ኣብ ውሽጢ ሓፂር እዋን ሻሻይ ክፍሊ ኣብቲ ካልኣይ ሴሚስተር ዳርጋ ነቶም ተምሃሮ ክሳይ እናገበረት እናፅረየቶም መፅያ ማለት እዩ። ኣብ ሻውዓይ ክፍሊ መታሕዚ ተሳኢኖም ኣብ ናፅነት። ሕጂ እንታይ እዩ እቲ ናታ ድሌት ናይ ኤነርጂ ናይ ትምህርቲ ከምዚ ክብለኪ ዝፀንሐት ሽጉርቲ እናቐርደደት እያ ተፅንዕ፣ ፀብሒ እናሰርሐት እያ ተፅንዕ፣ ጣይታ እናሰርሐት እያ ተፅንዕ ሰናይት። ኣብ ህይወት ዘይከኣል እቲ ዘይተፈተነ ጥራይ እዩ ከም ዝበሃል፣ እዘን ክልተ ኣሕዋት እውን ኣብ መዓልታዊ መነባብሮአን ኮነ ኣብ ትምህርተን እናተሓጋገዛን ሓሳብ ንሓሳብ እናተለዋወጣን ኣብ ንኡስ ዕድሚአን ጥቕሚ ትምህርቲ ብዕምቆት ተረዲአን ጽልዋ መሳቱአን ከየተዓናቐፈን ኣብዛ እዋን ብዘይካ ትምህርቲ ካልእ ሓሳብ ከነእቱ ኣይንደልን ብምባሌን ሙሉእ ግዜአን ወፍየን መጻኢአን ብዘብርህ መገዲ ዝጓዓዛ ዘለዋ። ናብ ሃይ ስኩል ምስ ገርና፣ ቤት ትምህርቲ ቀይሕ ባሕሪ ብጣዕሚ ጽቡቕ ተቐቢላትና ማለት እዩ፣ ፈቲና እያ። ግን ጎኒ ጎኒ ካብ ምሳና ክንጽዕሮ ዝግባኣና ወይ ድማ ኣብቲ ዘለናዮ ግሬድ እንታይ ክንገብር ከም ዘለና እቲ ናትና ባክግራውንድ ከይረሳዕና ንጽዕር ነርና ማለት እዩ። እንደገና ኣብ ግሬድ ናይ ጽቡቕ ብሓንሳብ ምንባርና ከዓኒ ጽቡቕ ንተሓጋገዝ ነርና ማለት እዩ። ኣነ ካቨር ዘይገበርኮ ንሳ ትሽፍነለይ፣ ንሳ ከምኡ ዘይገበረቶ ከዓ ኣነ ካቨር ገብረልና ነርና ማለት እዩ። ሕጂ ኣብ ግሬድ 9 ነንበይኑ ሴክሽን ኢና ነርና። ግን ኣትሊስት ግን እቲ ትምህርታዊ ሓደ ዓይነት ስለ ዝነበረ ግን ባዕልና ዲስካስ እናገበርና ኣሕሊፍናዮ። ኢቭን ኣብ ግሬድ 10 ከዓ ኣጋጣሚ ኣብ ሓደ ክላስ በፂሕና ማለት እዩ። ሽዑ ከዓ ዝበለፀ ማለት እዩ። እቲ ኩሉ ነገራትናስ ብሓንሳብ ማለት እዩ። ዋላ እቲ ናይ ትምህርታዊ ንጥፈታት ኩሉ ብሓንሳብ ነካይዶ ነርና። ብዙሕ ንዓይ በቃ ለውጢ ገይራትለይ ሲስተር ማለት እዩ። ብዙሕ ሓጊዛትኒ። ኣብዘን ኣሕዋት ካልእ ዝረኣናዮ ፍሉይ ባህሪ እውን ነይሩ እዩ። ኣብ ነብሰን ዘለወን ርእሰ ተኣማንነት ንዕላመአን ጨቢጠን ክኸዳ እውን ካብ ዝሓገዘን እዩ። ክሳብ 10ይ ክፍሊ ብሓንሳብ ክሳለያ ጸኒሐን፣ ኣብዚ ሕጂ ግዜ ግን ሰናይት ናይ ሳይንስ ስትሪም፣ ሃገር ድማ ኣርት ስትሪም መሪጸን እየን ናይ 11 ክፍሊ ትምህርተን ዝቕጽላ ዘለዋ። ሃገር ዝያዳ ኣብ ዓይነት ትምህርቲ ፊዚክስ ንፍዕቲ ምንባር እያ ትገልጽ ሓብታ ሰናይት። እንተኾነ ሃገር ብዛዕባ እዚ ንተምሃሮ ትብሎ ኣለዋ። ዲፕሊ ሳብጀክት ትፈትዎ ኣሎ፣ ግን ንስኻ ግን እቲ ናይ ሰብ ክስቶ ሕማቕ እዩ እሞ ናብ ኣርት ኣትዩ ኢልካ ዘይኮንካ ክትኣቱ ዘለካስ እቲ ናትካ ንመጻኢኻ ወይ ድማ ንስኻ ካብ መጀመርታ ትፈትዎ ነገር ወይ ድማ ኣብ ህይወትካ ከተማልኦ ትደሊ ነገር ኢኻ ክትኣቱ ትኽእል። ሕጂ ኣነ ብጣዕሚ ናይ ሳይንስ ኩሉ ዲፓርትመንት ሳብጀክት ይፈትዎ እየ፣ ግን ኣነ ግን በዚ ካልእ ኣነ ክበጽሖ ዘለኒ ዕላማ ኣብ ናይ ኣርት ዲፓርትመንት ማለት እዩ። ሕጂ ብዙሕ ሰብ ስኸስ ንፍዕቲ እንዲኺ ከመይ ቢልኪ ኢኺ እዚስ ናይ ኣርትስ ናይ ሕማቓት እዮም ዝብሉኒ። ኖ፣ ከመይ ኣይኮነን። ፕርገስ እቲ ሰብ ሕማቕ ይኹን ንፉዕ ብዘየገድስ። ሕጂ ኣነ ከም ነፍሰይ፣ ኣነ ከም ሃገር ብጣዕሚ እዩ ዝገርመኒ እያ። ሕጂ ብዙሕ ሰባት ኣለኹም ብለኒ፣ ንስኸስ ንፍዕቲ ከምዚ፣ ግን ኣገዳሲ ኣይኮነን። ኣነ እንታይ እዩ እቲ ክበጽሖ ዘለና ኣነ እሞ ከዓኒ ዝያዳ ከድምዓሉ ዝኽእል ሳብጀክት ኣብ ኣርት እዩ። ስለዚ ስለ ሰብ ዘይኮንኩ ክኣቱ ዘለኒ ንዓይ ንመጻኤ በቲ ዝመደብክዎ ዕላማ ከዓኒ ኣብቲ ዓወት በጺሐ ዝያዳ ክሰርሓሉ ስለ ዝደለኹ እየ ኣርት መሪጸ ማለት እዩ። ሕጅስ ወላ ሓንቲ ኣገዳሲ ኣይኮነን። ሰብ ከም ሕማቕ እዩ፣ ናይ ኣርት ናይ ሕማቕ እዩ፣ ሳይንስ ከኣ ናይ ንፉዓት ኢልካስ ብኡ መጠን ተታሂልካ ክትገድፎ እዩ ድማ ክትኣትዎ ትርጉም የብሉን። ባዕልኻ ወሲንካ፣ ባዕልኻ ዲሳይድ ጌርካ እንታይ ይጠቕመኒ ጽባሕ ንግሆ ኢልካ እንተ ደኣ ኣቲኻ እዩ ጽቡቕ። በርከት ጽባሕ ንግሆ ኣብቲ ናትካ ህይወት ኣትዩ ዝኾነ ሰብ ማኔጅ ክገብረካ ዝኽእል ሰብ የለን። ስለዚ ባዕልኻ እቲ ናትካ ካብቲ መጀመርታ ትደልዮ ነበርካ ነገራት ኣማሊእካ ክትኣቱ እየ ዝመክር ማለት እዩ። ሰናይትን ሃገርን ኣብ ቤተን ኣሕዋት፣ ኣብ ቤት ትምህርተን ድማ መሓዙት እየን። እንተቲ ኣብ ንሓድሕደን ዘሎ ናይ ምውድዳር መንፈስ ግን ኣሕዋት ምዃነን እኳ ዘማትኣካ እዩ። ሓንቲ ካብቲ ሓንቲ ብፍጹም ክትበልጻ ኣይትደልን። ኣብ ግሬድ 10 ከለና እኳ ስፔሻል ብጣዕሚ ንቀናናእ ነይርና። ትምህርቲ ናይ ብሓቂ ወላ ሓውኻ ውን የብለካ እዩ። ናይ ብሓቂ ኣብ ትምህርቲ ዘሎ ክትበሃልሲ ብጣዕሚ ማራ እንታይ ዝበሃል፣ ወላ ስጋኻ ዘረስዕ ትምህርቲ ናይ ብሓቂ። ኣነ እውን ከምኡ እየ። ወላ እሳስ ንኣብነት ግዜ እንተ ደኣ ሓንቲ ብሓንቲ ወላ ፍርቂ ነጥቢ ቀዲማትኒ፣ ዋይ ስለምንታይ ተቐድመኒ ገለ እየ ዝብል ነይረ። ናይ ብሓቂ ኣብ ትምህርቲ ማራ ንሳ ኸኣ ከምኡ። እዚ ግን እንታይ እስከ እሞ እዚ ኩሉ ብሓንሳብ ኣጽኒዕና ከለናስ ከምዚ ንብሎ። ሕጂ ንኣብነት ሕጂ ሓደ መዓልቲ ፊዚክስ ቴስት ጌርናስ፣ ሕጂ ኣነ 9.5 ኣምጺአ፣ ንሳ 10 ኣምጺኣ። ስለምንታይ ኣቸ ፍርቂ ጌርካልና፣ እንታይ ትፈላለየና ኣሕዋት ኢና ገለ ኢልናስ፣ ኖ ኖ፣ ኣብቲ ኣረዳድኣኽን ቁሩብ ንሳስ ኣብቲ እንታይ ይበሃል ኣብ ኮንሰፕሽዋል ኣለዋ፣ ንሳ ኣብ ከምኡ እየ ነጥቢ ፍርቂ ወሲኻላ እምበር እቲ ኣሰራርሓ በይኑ። ወላ ብሓንሳብ ኮፍ ኢልና ከለና ኣብ ማእከል ሰብ ኮፍ ኢና ነብል፣ መታን በቃ ነቲ ሰብሲ በቃ ከብል ነናትና በብናትና ኢና ንሰርሕ ነርና። ዕዉት ምዃን ብቐዳምነት ንነብስኻ እዩ ዝጠቕመካ። ብድሕሪ እዚ ግን ንኸባቢኻ ክትጸሉ ባህርያዊ ይኸውን። ምኽንያቱ ኣብ ህይወት ዕዉት ክኸውን ዝጸልእ ሰብ ስለ ዘየልቦ። ባባ ሕጂ እንታይ ይብል? ዋ፣ ኣሕዋትኩም ካባና ተፈልየን ከለዋ ኣብ ኣስመራ ብልጫ ዝወስዳ ዘለዋ ናይ ዩኒት ከኣ እሞ ገለ ምሰለስ፣ በቃ ሎሚ እንተ ደኣ ብልጫ ወሲድኩም ፍሉይ ነገር ክገብረልኩም ኣለኒ። ንሰናይት ከ ላፕቶፕ ዝሸለምኳ ብልጫ ዓመት ዓመት ናይ ዩኒት ከ ትወስድ ዘላ ገለ ምስ ኣበሎም፣ በቃ ሓጎስ ትበሃል ኣሎ። ብጣዕሚ ንሱ ብጣዕሚ በቃ ተቢሎም። ዋ፣ ነቲ ፕራይዝ ነቲ ደልዮም፣ ነቲ ሽልማት ደልዮም፣ በቃ ከም ዝቕንኡ ኣሕዲሮም። በቃ እቲ ዓብዪ በቃ ንፉዕ ትምህርቲ እውን ኣብ ብልጫ ክኣቱ ጀሚሩ፣ እቶም ትሕቲኡ ዘለዉ እውን ከምኡ ክመርሖም ጀሚሩ። በቃ ኣብቲ ገዛስ በቃ ዳርጋ ናብ ብልጫ ኣጓፅም እያ እቶም ቆልዑ ዋላ ብጣዕሚ ትግረም በቃ። ሰናይትን ሃገርን እውን ንንኣሽቱ ኣሕዋተን መንገዲ ትምህርቲ ጸሪገን እየን። ንኸባቢአንን መማህርተንን ኣብነት ከም ዝኾና እውን መምሃራነንን ናይ ቀረባ መሓዙተንን ዝገልጽዎ ሓቂ እዩ። ኣነ ንሰናይት ክገልጸ እንተ ደኣ ኮይነ፣ ሰናይት ገብረብርሃን ካብቶም ፕሮሚሲንግ ወይ ከዓ ግዱሳት ተምሃሮ እያ እዩ ዝብል ማለት እዩ። ልዕሊ ኩሉ ሰናይት ኪኖቲ ኣካዳሚያዊ መንፈዓታ ድሌት ከም ዘለዋ እዩ ዘብል። ልዑል ዲሲፕሊን ኣለዋ። ኣብ ክፍሊ ክትመሃር ገለ ኮላ ጀሚርካ ክሳብ ትውድእ እውን ኣብ እቲ ትምህርቲ ምውሳእ፣ ምሕታት ይኹን ምምላስ፣ ዓይና እቲ ኣይ ኮንታክት እንብሎ ፍጹም ካባኻ ኣይፍለን እዩ። ሕጂ ኣብዚ እንታይ ኢና ንርዳእ ማለት እዩ? እቲ ምምሃር ምስትምሃር ጀሚሩ ክሳብ ትውዳእ ምሳኻ ከም ዘላ ማለት እዩ። ሕጂ ሓደ ተማሃራይ ምሳይ ኣሎ እንዳበልካዮ እውን ፊዚካሊ ዳ እምበር ሜንታሊ ከይህሉ ይኽእል እዩ። ብዙሕ ብድሆታት ሰጊራ ትኸይድ ደላ እሞ ኸዓ ነቲ ኩሉ ሽግራት ሓሊፋስ ኣብ ዓወት ዘላ እያ። ስቲል እውን ከም ትቕጽልሲ ፍሉጥ እዩ። ምኽንያቱ ካብ ስድራኻ ተፈሊኻ እሞ ኸዓ ምስ ሰብ ተጸጊዕካ ገለገለ ቀሊል ኣይኮነን። ንሕና ከም ተምሃሮ ክንሪኦ ከለና ኣብቲ ናትና ደረጃስ ብጣዕሚ ሓያል እዩ። ግን ሓያል እያ። ብጣዕሚ ሓያል እያ። ኣብ ትምህርታ ብጣዕሚ ብርትዕቲ እያ። ኩሉ ሰናይ ስንድዒ ከምዚ ሞዴል ናይ ኩሉ ተምሃሮ ስቲል ብዓወት ትኸይድ ደላ ሰብ እያ። ካብ ዝፈልጠን ኣትሒዘ በዓል ሰናይት ናይ ብሓቂ ተገዳስነት ኣለዎም ብትምህርቲ ኮነ ብጠባየን። እቲ ናተን ቢሄቪየር ሲ ዝተፈላለየ ከም ምሽ ኣለካ ንዓና ጥራይ ዘይኮነ ከማን ነቲ ከባቢ ከማን ኣብነት ኮይነኖ እየን። ካብዚ ካብ ዝኣትዋ በቃ ትምህርቲ ዝኾነ ዘይተረዳእና ቶሎ ናብአን ኢና ንኸይድ። ናይ ብሓቂ ከዓ ጽቡቕ ገይረን እየን ከዓ ዘረዳእና። ካብቲ መጽሓፍ ዘይኮነ ከማን ካብቲ መጽሓፍ ወጻኢ ላይብረሪ ክንከይድ ከም ዘለና፣ ናተን ፕሮግራም ኣውፅኤን ንዓና ኣብቲ ናተን መገዲ ከም ንኣቱ ገይረናና እየን ናይ ብሓቂ። ሃገርሲ ምሽ ከምዚ ትምህርቲ ክትመሃር ኢላ ካብ ጋሽ ባርካ መፅያ፣ ዕላማ ኣይሰሓተትን። ከምዚ ብግቡእ ትብል ኣላ፣ ትከታተል ኣላ ትምህርታ። ስለዚስ ብጣዕሚ እያ ተቕንኣኒ። ኮንፊደንሳስ ብጣዕሚ እየ ትፈትዎ። ፃዕሪት እያ። ኤንድ ከም ሽማ እውን ሃገራዊት እያ ክብል ይኽእል እየ። ቨሪ ዲቮትድ እያ። ቨሪ ዲሲፕሊንድ እያ። ንሳ ኩሉ ግዜ ኣብ ትምህርታ ውፊቲ፣ ወላ ብተምሃሮ ዝግበር ዲሲፕሊንን ተስተብህለሉ እያ። ዲሲፕሊን ክኾኑ ከዓ ከም ተምሃሪት ማዕዳእስ ተሕልፍ እያ። ንሓደ መንእሰይሲ ክትግምግሞ ከለኻስ ብሓደ ወገን ጥራሕ ኣይኮንካን ትግምግሞ። ሶ ሜኒ ፕሮብሌምስ ክህልው ነቲ ኩሉ ኣስተብሂላ ግን ናብቲ ዕድሚኦም ከላ ናቶም መዘና ናብቲ ክላስ እንከላ ኣቴንቲቭሊ ትምህርቲ ክከታተሉ ሲ ትምዕዶም እያ፣ ተስተብህለሎም እያ። ጌጋ ክትርኢ ከላ እውን ትሕብረካ እያ። እዝን እዝን ሲ ቁሩብ እንተማዓድናዮ ጽቡቕ እዩ፣ እንተዓረናዮ ጽቡቕ ትብለካ። ክቕጻዕ፣ ክህረም፣ ኖት ፎር ዳት፣ ንህይወቱ ክኣረ እያ እቲ ናይ ሃገር ጻዕሪ። ንዐን ክመርጸን ዝገበረኒ ነገር ብጣዕሚ ኣብ ትምህርቲ ብጣዕሚ እየን ንፉዓትን ግዱሳትን፣ ማራ ብጣዕሚ እንደ ኤክስፕሌን ክገብሮ ኣይክእልን እየ፣ ማራ እየን ንፉዓት ትምህርቲ። እዘን ከምኡ ዘይኮነ ኸዓ ዕላመአን ኣቺቭ ይገብራ እየን፣ ኩሉ ዕላመአን ብግቡእ እየን ዝረግጾ። ሕብረተሰብ ሃገርና ኣብ ንሓድሕዱ ክብርን ምትሕልላይን ዘለዎ እዩ። ነታ ዘላቶ ብምክፋል ድማ ብፍቕርን ስኒትን ይነብር። ሰናይትን ሃገርን ኣብ ዕላልና ደጋጊመን ዝገልጽኦ እንተነይሩ፣ ንምሉእ ህይወተን ዘይርስዕኦ ሰናይ ተግባር ህዝቢ ቃኘው እዩ። እቲ ምንታይ፣ ጎኒ ጎኒ እቲ ኣኮአን ዝገብረለን ደገፍ፣ ጎረባብትን ፈተውትን እውን ብእሩም ኣካይደአንን መንፍዓተንን እናተሓበኑ፣ ወትሩ ከም ኣቦ ከም ኣደ ኮይኖም ኣብ መነባብሮአን ይሕብሕብወን ብምህላዎም። ተሓባቢርና ገለ ብጽቡቕ ንነብር ኣለና። ማሻኣላህ፣ ስጋዕ ሎሚ ጽገም ደይብሉ ድብሉ ዶ ኣይኮነን። ማሻኣላህ፣ ብጣዕሚ ጽቡቕ ንነብር ኣለና። ኣነ ከም ደቀይ ከም ኣሕዋተይ ማለት እዩ። ሰደይ እውን ከምኡ። ስጋዕ ሎሚ ሲ ሓንቲ ጸገም ርኢናለን ኣይንፈልጥና። ማሻኣላህ፣ ብትምህርቲ እንተኾና ዋላ ብስድራ ቤቶም እውን ማሻኣላህ ጽቡቕ ስጋዕ ሎሚ ይከታተልዎም። ደቅና ከመይ ኣለዉ፣ ከመይ ይመሃሩ ኣለዉ፣ ኣገባቦም ገለ ይሓቱና እዮም። ማሻኣላህ፣ ኣነ ከዓኒ ብወገነስ እንታይ እሞ ኢለ ክገልጸን እየ። ሃገርን ሰናይትን እሞ መጻኢ ናተንሲ፣ ማሻኣላህ፣ ከምዚ ዘለዎሲ ኣነስ ብዙሕ እየ ተጸብየን ማለት እዩ። ማሻኣላህ፣ በዚ ትምህርተን ደኾዳ ኣለዋ፣ በዚ ክስታየን፣ ኣነስ ሳዋ ከይደንሲ ፎር ከምጻየን ኢለ ድጽበ። እንሻላህ ከኣ ከምዚ ትምኒተን ከኣ ይግበረለን። ጻዕሪ ኣለወን። ትምህርትሲ ለይትን መዓልትን ዝመሃራ፣ ዕረፍቲ ዝበሃል የብለንን። ወሊድካ ኣብ ጽቡቕ ክበጽሓልካ ድሌት እዩ ናይ ውላድካ። ሕጂ ንኦም ርእየሲ ደቀይ ከምኦም ከም ዝኾኑ እየ ዝደሊ። ግን እዞም ቆልኡት ካብ ዓዲ መጺኦም፣ ካብ ስድሮም ተፈልዮም ማለትሲ ከም ኣደ ከም ኣቦ ኮይናስ ንኣልዮም ኢና እዞም ቆልኡት። ኣጆኹም ኣይትሰከፉ፣ ብዝኾነ ነገር ሕተቱና እንዳበልና ካብ ጎንናስ ፈሊና፣ ዋላ ከም ንምገቦ ምግቢ መኣዲ ብሓንሳብ ኢና ተፈሊናስ ተጸቢና፣ ካብ ትምህርቲ ክሳብ ዝመጹ ተጸቢና ብሓንሳብ ምስ ደቀይ ኢና ንምገብ። ወጺኤ ደሞ ንደቀይ ሓላፊነት ሂበዮም፣ ደቀይ ከማይ ኮይኖም ሓላፊነት ተቐቢሎም እዮም ዝጸንሑኒ ማለት እዩ። እቲ ዘሎ ስድራ ደሞ ነቲ ዘሎ ከባቢ ዋእ ከምዞም ቆልኡት ዘይትኾኑ፣ እዚኦምስ ካብ ስድራ ተፈልዮም፣ ንስኻትኩም ሳላ ስድራኹም ዘይትነፍኡ እንዳበልና፣ ሳላ ኣብነት ናቶም እንዳረኣዩ ግን ብዙሕ ቆልኡት ከም ዝተቐየሩ፣ ካብኦም መጺኦም እንዳተረዳድኡ ዝጓዓዙ እዮም ብሓንሳብ። ጽቡቕ ምጅማር ፍርቂ ምፍጻም እዩ ከም ዝበሃል፣ እዘን ክልተ ኣሕዋት እውን ነቲ ነዊሕ ዝጠመተ ራእየን ንኽበጽሓ ሓያል መንፈስን ትስፉው መጻኢን እናጠመታ እየን ዝጎያ ዘለዋ። ንሕና እውን ብወገንና ዕዉት ናይ ትምህርቲ ግዜ ንምነየለን። ኣነ ዝገርመኪ ከምዚ ትምህርትስ ዋላ ሕጂ መሃር እየ። ትምህርቲ ከዓ ክሳይ ኣይከውን እየ። ብጣዕሚ እየ ትምህርቲ ዝፈቱ። ሕጂ ኣብ ደቀይ፣ ኣብ ደቂ ሓፍተይ ከምዚ ክርኢ ደሊ ማለት እዩ። እዘን ሰባት እዚአን ከዓ ከምዚ ኢለን ርእየየን፣ ጽባሕ ንግሆ እሞ ከዓ ዝያዳ ከማን ብደረጃ ዩኒቨርሲቲ በቲ ኣነ ዝበጻሕኮ ወይ ልዕሊኡ በጺሐን ክርእየን እዩ ኩሉ ግዜ። እሱ እንድሕር ገይረስ ወዲአ ኣነ ማለት እዩ። እታ ኣነ ዝሓስባ፣ እታ ዓንተቦይ ዝበልኩኽ ማለት እዩ። ኣነስ ምምሃረይ ኣነ ኣብ ስድራይ፣ ኣብ ቤተሰበይ፣ ኖት ማቴሪያል ነገር ዘይኮነስ፣ እዚ ሓይሊ ዘለዎ ወይ ከዓ እዚ ናይ ሓንጎል ሓይሊ እንድሕሪ ሰሪተ፣ which is ካብኡ ዝዓቢ ምሳይ፣ which is እቲ ናተይ ታርጌት ሃሪመ ማለት እዩ። ሕጂ ግን ኣክንዳ ኣነ ዝኸሰርኮ ግዜ ንስኽን ክትከኣለይ ብጣዕሚ እየ ዝብል ገለ ኢሉ። ባባስ ናይ ብሓቂ ዘለኣለም ይንበረልና። ናይ ብሓቂ ብሳላ ባባን በቃ ኣኮይ ናይ ብሓቂ ብጣዕሚ ኢና ነመስግኖም ማለት እዩ። ንሕና እኳ ብጣዕሚ ኣብዚ ከባቢ ብጣዕሚ ብዙሕ ሓገዛት ተገይሩልና እዩ። ማለት ኩሉ ኣብዚ ከባቢ ዘሎ ሰባት ከም ስድራና፣ ከም ማማና፣ ከም ባባና ኮይኖም፣ እቲ ዝጎደለና እናመልኡ፣ ብዛዕባ ትምህርቲ ድዩ ብዝተፈላለየ ኩነታት እንዳሓተቱ ጽቡቕ ብጣዕሚ ሳፖርት ተገይሩልና እዩ። ስፔሻሊ ከዓ እንዳ ወዲ መለስ ብጣዕሚ ክነመስግኖም ዝደሊ በዚ ኣጋጣሚ እዚ። በርከስ ካብ ደቆም ከይፈለዩ፣ ከምቲ ዋላ 1000 ግዜ ምስ ስድራኻ ይትሃሉ እምበር፣ ከምቲ ምስ ስድራና ዘለና ገይሮም እቲ ዘድልየና ንዓና ሓገዛት እንዳገበሩ ብጣዕሚ ጽቡቕ ንዓና ሓጊዞምና እዮም። ብጣዕሚ ከዓ ነመስግኖም። ኣብቲ ዝበጻሕ በጺሕና ከዓኒ ናቶም ፍረጻሞም ክንክሕዞም ከዓ ብጣዕሚ ተስፋ ኣለና። ኢቭን ከምኡ ከዓ እንዳ ወዲ፣ እንዳ ሰዲቅ ዑመር ማለት ብጣዕሚ ከነመስግኖም ደሊ። ኩሎም እዚኦም ብጣዕሚ ጽቡቕ ንዓናስ ጽቡቕ ገይሮምልና እዮም ማለት እዩ። ሕጂ በዚ ኣጋጣሚ እዚ ከይመስገንናዮም ክንሓልፍ ኣይንደልን። ብጣዕሚ ኩሎም ዕድመን ጥዕናን ይሃቦም ኣምላኽ፣ ክነመስግን ንደሊ ማለት እዩ።